ኣዳም ገረሞ። ዋዛን ቁም ነገርን ኣጣሚራ፣ ባህርያት ሰባት ዘራዚራ፣ ትእርም ትምህር ኣቢላ ኣቢላ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስማዕ እስከ ዓንደ፣ ንስኻስ ደዋዊልካ ስራሕ ምስራሕ ክትከልኣኒ፣ ቁሩብ ቁሩብ ኣታ ካብዚ ናተይ ኣይትቐንእን? ኮፍ ኢልካ ምውዓል ድዩ ጽቡቕ ዝመስለካ ዘሎ? ስራሕ እኮ ክብሪ ዝህብ ክብረት እኮ እዩ። ኣታ ኮፍ ኢልካ ምውዓል ደኣ እንታይ ጽቡቕ ክህልዎ? የግዳሲ ከመይ ኢልካ እዩ እሞ ክስራሕ? የዒንታት ምስ ጠለመ፣ ኣብራኽ ምስ ረዘዘሲ፣ ከመይ ኢልካ እዩ ክስራሕ? ደሓር ከኣ ዋላ እንተደለኹዎስ ንዓይ ዝኸውን ስራሕ ኣበይ ክርከብ? ኣታ ስቕ እንደ በል፣ እንታይ ኮይኑ ስራሕ ዘይህሉ? ዋይ፣ ምዃኑ ሓቅኻ ኢኻ። ንብርኩ ረዝረዝ ዝበሎን ዓይኒ ዝጠለሞን ስራሕ የለን። ዋይ! ኣንታ ብዛዕባ ጥዕና እኮ ንስኻ ልዕለይ ትፈልጥ። ዋ፣ እንታይ ኢኻ ወሬ ከምዞም ጓኖት ስቕ ኢልካ ብጸገመይ ተላግጽ? ዋ፣ ብዛዕባ ጥዕናኻ ደኣ ልዕለኻ ከመይ ቢለ እየ ዝፈለጥኩ ኣነ? ሓንቲ ኣነ ዝፈልጣ ህኩይ ኢኻ። ፍጥር ክትብል ከለኻ ህኩይ ኢኻ። ሓደ ሓደ ግዜ ሲ ኣንበጣሲ ከመይ ኢሉ ዓርኪ ጻጸ ዝኸውን ኢለ እኮ ሓስበ። ዮ፣ እምበኣር ከኣ ህኩይን ኣንበጣን ኮይኑ ስመይ። ደሓን በል። ስቕ በል፣ ርእስኻ ከምዚ እናገበርካ ኣይትነቕንቕ። ሕጂ ስራሕ ትደሊ ዲኻ ኣይትደልን ኢኻ? እንታይ ዓይነት ስራሕ? ስራሕ ደኣ ዝኾነ ኹን። ካብዚ ኮፍ ኢልካ ትውዕሎ ዶ ዝሓምቕ ነገር ኣሎ እዩ? ቁሩብ ገንዘብ እኳ ሒዝካ ምኣተኻ ንገዛኻ። ኣንታ እሞ ዓይነት ስራሕ ከይነገርካኒ ከመይ ኢለ እየ ሕራይ ክብለካ? ኣንታ ህኩይ ምዃንካ እምበር ንስኻስ ኢድ ሰብ ከተቋምት እናወዓልካስ እንታይ ዓይነት ስራሕ እዩ ክትብል? ስራሕ ደኣ ዝኾነ ኹን፣ መጀመርያ ሕራይ ምበልካ። ብድሕሪኡ እንድሕር ዘይምእማኣካ ተኾይኑ ኸዓ ኣነ እዛ ስራሕ እዚኣ ልዕሊ ዓቕሚ እያ ትብል። ሕራይ እሞ እቲ ስራሕ እንታይ እዩ? ግርም። ስራሕ ደኣ ዋርድያ ለይቲ። ወዳዒተኸ። ዋርድያ? በል እዛ ዘረባ እዚኣ ድሕሪ ሕጂ ከይትደግማ። ዋ፣ ንዓይ ንወዲ ኣስመራ ቅጭንሲ ዋርድያ ተመኒኻለይ? ኣስመራ ብዓባያ ከማን ከይትሰምዓካ። እዋ፣ ኣንታ ዘይሰምዖ እባ የብለይን። እንታይ ኾንካ? ኣታ፣ ኣታ፣ እዛ ምጭውቲ እዛ ቅጭን ከተማ እዚኣ እኮ ቀደም ንእሽተይ ከለኹ፣ መንእሰይ ከለኹ፣ ኣፍሮ ጨጉረይ ገይረ፣ ጃንጎ ትራቤራይ ገይረ፣ ቢትሊሰይ ዓጽየ ፈጨጭ ክብል ከለኹ ንስኻ ትዝክሮ ኢኻ። ከመይ ኢልካ ሕጂ ዋርድያ ትምነየለይ? ደሓን፣ ደሓን። ዝኣረገ ኣንበሳሲ መጻወቲ ወኻሩ እንዲ ነገሩ፣ ደሓን። ወይ ዘረባ፣ ወይ ዘረባ። ኣታ፣ እዛ ኩላ ሕጂ ኣብ ፈቐዶ ዋርድያን ኣብ ፈቐዶ ዓበይቲ ትካላትን ክትሕሉ ትሓድር ዘላ እኮ ከምዚ ናትካ ርኢኻ ኣለኻ፣ ክዳውንቲ ተኸዲና ፈጨጭ ትብል ዝነበረት ፈቐዶ ማትኣን ሞካምቦን ስቕ ሄይ፣ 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 ሄይ እናበለት ፈጨጭ ትብል ዝነበረት እያ። ኣነ ሕጂሲ ኣብዚ ከተማ ዋርድያ ዘለኻ ብዘይ ደሞዝ። በቃ፣ ኣታ፣ ኣታ፣ ኣታ ታማሙቕ ሓዳረይ፣ ታማሙቕ ሰበይተይ ተመንጢለስ ነዛ ሓንቲ ማሙቕ ዓራተይ ከኣ ክትምንጥለኒ? እንተኾነ ኮቦርታ ገዚእኻ ማሚቕካ ሕደር ከማን በልካኒ። ካብኡ ዝተረፈስ ዋርድያ። ደሓን፣ ደሓን፣ ደሓን። ኪድ ምርቅፍ በል። ዋርድያ ከተማ። ዋይ። ሰብ ኢሎሞ፣ ሰብ ኢሎሞ። ኢታ ረቢ፣ እንታይ ደኣ ተረኸበ? ደሓን ዲኻ? ማኪና ሞተር ከተዕምር ጋራጅ ከም ዝኣተወት ፈሊጥኪ ኣለኺ መስለኒ። እወ ፈሊጠ። እንታይ ደኣ ካብዚ ስራሕ ዘይብልካ ዘወን ትብል? ወይስ ትክ ናይዘን ታክሲ ትናፍቖ ኢኻ? ተላገጺ። ኣይ ረቢ ሓወይ፣ ኣብኡ ከለኻ እታ ሓዲሳ ትወፀልካ እምበር እታ ታክስኻ እንታይ ደኣ እሞ? ንሱ ዘይኮነ እቲ ሽግር። እንታይ ደኣ? ናይ ኩሉ ናይታ መተዓራርያን መዐመርያን ምስ ባባሲ ፈፍርቂና ክንዋፅኦ ኢና ተሰማሚዕና። ከም ስምምዕና መሰረት ከኣ እተን ዝነበራኒ ነጊፈ ሂበዮ። እሞ እንታይ ደኣ እዩ እቲ ጸገም? ሕጂ ሰለስተ ሰሙና ኮፍ ኢላ ኣላ። ንብረት ተሳኢንዋ ስለ ዘሎ ከኣ ወርሒ ወይ ክልተ ወርሒ ኮፍ ክትብል እያ። ሸዊት ከኣ ኣስቤዛ ጌርካ ምጻእ ኢላትኒ። ኣነ ከኣ ጥር ትብል ሳንቲም የብለይን። ሕጂ ገንዘብ ከተለቅሐኒ እየ ደልየ። ኣታ ረቢ ሓወይ፣ ማዕረ ክንድዚ ዲኻ ሰነፍ? ቁሩብ ንጽባሕ ዝሓስብ ኣእምሮ የብልካን? ብዝኾነ፣ ንዓይ እዘን 200 እየን ዘለዋኒ እሞ፣ እንካ እዚአን ንገለ ሓገዝ ይኾነካ እዩ። ዋ፣ ኣታ የላ ሓፍተይ፣ እዚአን ደኣ እሞ ካብ ናይ ቆልዓ ናይ ጸባ እኮ ዘይሓልፋ። ዋ፣ ክንደይ ደኣ ክለቅሓካ ደሊኻ? ኣነ ደኣ 4 ወይ 5,000 ተተለቅሕንስ ጽቡቕ ነይሩ። ችድ! ዋ፣ 4 5,000 ደኣ እሞ ንስኻ ታክሲ ስታር ሓዝካዮ ኣነ ካበይ ከምጽኦ? ዋላ ካብቲ ሽያጥ ናይ መጽሓፍ ክተትብኒ። እዎ፣ ንኹሉ መደብ ኣለዎ። ኣነ ኸኣ ሽያጥ ናይ መጽሓፈይ ኣኣብ መደቡ ትሒዘዮ እየ። ስለዚ ግን ደሓን ሓደ መሳርሕትና ኣሎ። ክልቅሓኪ ክእል እዩ? መን ኢልካ? ሚኒዋሎ ዝሰርሕ ሰብ ስለ ዝደሊ ዘሎ ምስኡ ከራኽበካ እንዴ? ክሳብ ማኪናኻ ትዕረ ምስኡ ትሰርሕ። ንገለገለ ኸኣ መሸፈኒ ኾነካ። እንታይ? ሚኒዋለ? እንታይ ኮንካ ደኣ? እዚ ናይ ጎስቲ ሽቁል ስንዓይ? ክትፈልጢ መጻእየይ ኣብ ሚኒዋለ ክርእዮ ይደልን እየ። ጽባሕ ንግሆ እዛ ዘረባ እዚኣ ምስ ተውጽያ ከቢድ ዋጋ ከኽፍለኪ። ኣንታ ሓወይ፣ ካብ ለሚንካ ተምጽኦ ገንዘብሲ ሰሪሕካ ተምጽኦ ገንዘብ እዩ ዝብርክተልካ። እንድሕር ስራሕ ትንዕቕ ኮይንካ ግን ኪድ ፈቐድኡ ጢልጢል ኣበልካ ለምን። ለማኒ ይብሉኽን እዮም፣ ክብረትኪ ከይቅንጥጠልኪ። ኣንታ እንታይ ክብሪ ምስ ሃለውካ ኢኻ ንዓይ ስኻ ክብረተይ ትቕንጥጠለይ? እዋ፣ ጎማማ። ኣንታ እስከ ኣይሓፍርኒ። እዋ፣ 200 ተተኺቡሉስ ክንድዚ? እዋ፣ ጽጋብ። ንዓይ ንሮብሲ ምስ ባዴላን ዓረብያን ከተውዕለኒ እዛ ጉማማ። ጉማማ እያ ጉማማ። ሓፍተይ ኢለ ተኸበርኩዋሲ። ሰብ ኢሎሞ፣ ሰብ ኢሎሞ። በቃ፣ ክሳብ ሕጂ ደቂስኪ? ኣቲ ቁሩባ፣ ቁሩባ ነዛ ነብስኺ ሕሰብላ። ሰብሲ እምበር ንግሆ ተሲኣ ሓርኮትኮትኮትኮት ኢላ ንነብሳ ንስድራኣ እንትኸውን ዘላ። ኣይ፣ እዋይ ብላሽ። እዋይ እዛ ማማስ፣ ኣምላኽ ነቶም ዝፈትዎም ብኾፎም፣ ወረ ንገሊኦምሲ ኣብ ዓራቶም ከለዉ ድራር ዕለቶም ከም ዘቕርበሎም ኣይትፈልጥን? ኣጆኺ፣ ናተይ ድራር ከኣ ቅሙጥ እዩ። ሓደ ዕንዳ ወዲ ሎስ ኣንጀለስ መጺኡ ቦግ ከብለኒ እዩ። ማሚ ሽኮር ከኣ ካብዚ ድራረይ ተኻፋሊት ክትኮኒ ኢኺ። ካብ ንዓመታ ደርሆስ ለብዘበን እንቋቑሖ ዝበሃል ኣሎ፣ ኣንቲ ቆልዓ። ኣብ ዘይተጨበጠ ሕልሚ ትንበሪ። ወይ ስርሒ፣ ወይ ከኣ ንዓኺ ዝኾኑ ሞያ ጥሪ። እንታይ ኢኸ ብዘይ ዙርያኻ ወለል ምባል? እንታይ ማለት ኢኸ ብዘይ ዙርያኻ ወለል? እንታይ ማለት እዩ ዶ? ኣሕዋትኪ ብዝሰደዱልኪ ገንዘብን ክዳንን ኮደደደደድ ምባል ንእለት ደኣ እምበር ንዘንቲ እለት ኣይኮነክን። ኣንቲ ቆልዓ፣ ናተይ ትብልዮ ነገር ይሃልኺ። ዋ። እዋይ እዛ ማማስ፣ እንታይ እሞ ክሰርሕ? ኣብዚ ግዜ እዚስ ንዓይ ዝኸውን ስራሕ ኣሎ? እስከ እዚኣ በሊ። ኣይ፣ ኣንቲ ሓንጎልኪ ጥራሕ ኣዳልውዮ እምበር ስራሕ ደኣ መሊኡ፣ መሊኡ። ካብዛ ገዛ ከይወጻኽሲ ትሰርሕዮ ስራሕ እኳ መሊኡ ኣሎ። ካልእ እትረፍሲ፣ ስፈ እኳ ምሰፈኺ። ስፈ? እወ። እወ፣ ኣነ ዘይሓልፈለይ። በጃኺ ማማ። እዚኣ ካብተን ካልእ ግዜ ክድገማ ዘይብለን ዓይነት ዘረባ ኮይና ትመዝገበለይ። ሕጂ ግን ሓንጎለይ ክሳዕ ዝኽፈተለይ ካልእ ስራሕ ተለኪ ሓብርኒ። ብዝቐለለስ ወይተር ዘይትኾኒ። እንታይ? በጃኺ ማማ ካልኣይ ግዜ ከይትደግምያ። ኣነስ ንእልፊ ነፋጥን ዘባልን እንታይ ክሰምዓካ ኢለ ደው ክብል ብጀምዓይ ክተዋርድኒ? ቅድሚ ሕጂ ወይትረስ ኮይነ ብጀምዓይ ዝተዋረድኩ ኣነ ጥራሕ እየ ዝፈልጦ ሕራይ። ኣየ፣ ሽዑስ ካልእ ኢኺ ትብሊ ነይርኪ። ናትኪ ነገር ግን መንካዕ ንዕገብሪ ምስ በልዋሲ፣ ኣንጭዋ እየ፣ ረእይዎ እንዶ ስነይ። ኣንጭዋ ኢኺ? ጽቡቕ። በሊ ንዕገብሪ። እዋ፣ ዑፍ እየ፣ ረእይዎ እንዶ ክንፈይ በለት ይበሃል። ኣንቲ መንካዕ፣ መንካዕ እውን መንካዕ። ምሸት ምሸት ጥራሕ ዘወን በሊ። ሄይ። ምሽ? ኣብዚ ገዛ ዝሰርሖ ወላ ሓንቲ ዋጋ ኣይትብዮን ኢኹም። ስራሕ ገዛ ዓቕመይ እዩ እዛ ጓለይ። ልብን ኣእምሮን እንተለኪ ብዛዕባ ነብስኺ ሕሰቢ። ክሓስበሉ እየ። ሕጂ ግን ሮቤል ስለ ዝደወለለይ ናብኡ ክኸይድ እየ። በጃኺ ማማ፣ እዛ ወይትረስ ትብል ቃል ግን ካልኣይ ግዜ ከይትደግምያ ከይፍንትረኪ። ሰብ ኢሎሞ፣ ሰብ ኢሎሞ። ህዋ፣ ሮባ ሓወይ ደሓን ድዮም ደኣ እዞም ገዛ? ስራሕ ክብረት ዝብል ኣርማ ሰቒሎምልና ዘለዉ? በዓል ንሕና ታክስና ምስ ተባላሸወት ምሳኽን ምጽብጻብና እዩ ዘሕርቐኒ ዘሎ። ዋ፣ ምሽ እሞ ሰብ ታክሲ ብዙሓት ኣዕሩኽ ኣለዉኻ? እዩ እሞ፣ ኣለቁሕኒ ክብሎም? እንታይ ኣለቁሕኒ ደኣ? ምሳና ክትጽብጸብ ተዘይደሊኻ፣ ተኻሪኻ ትሰርሕ። ጎይታ ኔርካስ ናብ ጊላ ፈጺምኪ ክትሓስብያ ከማን የብልክን። ኣስርሓና እባ እንዳበሉ ዝልምኑ ነበሩስ ኣስርሑኒ ኢለ ክልምኖ? እዚኣ እሞ ፈጺመ ኣይውዕላን እየ። ኣላ እስኻ፣ ህዋ፣ ደይ ካብ ባባስ ተኻሪኻ ትሰርሕ ነበርካ። ንመን ደኣ ካልእ ክትኮነሉ ትደሊ ወደይ? እዚ ገዛና ጥራይ ዝፈልጥዎ ኣጀንዳ እንድዩ። ኩሎም ሰብ ታክሲ ግን ናተይ ምዃና እዮም ዝፈልጡ። ዋይ! ብዘይ ዙርያኻ ወለል ስባ ምሳኻ ጸኒሓትኒ ወደይ። እንታይ ደኣ? ከብድኻ ሓምሊ ምልኣዮ፣ ዝባንካ ኸኣ ወደቦ የራእዮ እኮ ዝተባህለ። ዋላ ገዛኻ ይኹን ቴኖ፣ ኣጀልካ ግን ላዝም ክኸውን ኣለዎ ባኖ ይብል ፊኖ ዓርከይ። እሞ ሕጂ ደኣ እንታይ እዩ ዝግበሮ? ሸዊት መሓዛይ ከኣ ኣይኮነን ዘይሰርሐ፣ ዝሰርሐ ከማን ኣይክእላን። ከተመጅንነካ እያ። ኣቲ እንታይ ዓይነት ሰብ ኢኺ ጸጊዕክለይ? ሓዊ ዝኾነ ሰብ? ዋይ ጉድ ሪኤ ዝኣኸለ ዘይኣኽላ። ዋ! ኣውሪድለይ ዶ ዊንታ? ባዕልኻ ደይኮንካን ኢድካ ዝሃብካ? ኣነ ኸኣ ሓደ ዓይነት ሕብሪ ከም ዘለና ደጋጊመ ነጊረካ ይመስለኒ። ኣንዳ እሞ ከም ዝመጽእ ዶ ኢለ? ብዝኾነ፣ እታ ሄለን ሓፍትኺ ንዓይ ከተስሕተኒ እያ። ንዓይ ንሮብሲ ሚነዋለ ከተማጻለይ? ከመዲኣ ኢላ ድያ ንዓይ ንዒቓትኒ ዘላ? ሚነዋለ! እውይ ሚነዋለ! ከምዚ ዝወደቐ ገረብ ዝዓይነቱ ዶ ኮይኑካ? ምሳር በዚሕኒ። ዋላ ባባ እኳ እዩ፣ ነዚ ጠጠው ኢለዮ ዘለኹ ስራሕሲ፣ ገንዘብ ኣለቅሓኒ ተበልኮሲ፣ ምጻእ ምጻእ ኣብቲ እንዳ ባርቤሪ ንፍርቅኺ ሰሪሕኻ ይብለንን። ሸዓ ንሸዓን ከምዛ ክሻ ሙሉእ ጨጉሩ ዝደፍኡለይ ኣብዛ ነብሰይ፣ ሙሉእ መዓልቲ ሓኸፍ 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 ክብል ኮይነ። ረቢ ሓወይ፣ ካብ ሚነዋለ ስሓት ሓይሽ ብዓሰርተ ኢድ። ኩሉ ሓደ ምስ ጭብን ቁማልን እኳ እየ ክውዕል። ብዝኾነ፣ ንሶና ሓፍተይ ንገርያ ዘለኹዎ ኩነታት። ፋካ ጌራ ድፍን ከተብለና። ኣነ ኸኣ ሽወያ ፋካ ክርእየልኪ። ተረዲእኽኒ? ሕማቕ ኣሎ። ከይመጅነነ ከሎ ገለ ንግበር በልያ። ሕጂ ጽቡቕቲ ሓሳብ ኣምጺኻ። እው ሮቢ ሓወይ፣ ፋካ ማራ እዩ ጠፊሽኒ ዘሎ። ሕጂ እንቋዕ ደኣ ምኽኒት ረኸብኩ እምበር፣ ሮቢ ሓወይ ካብ ስራሕ ጠጠው ኢሉ ስለ ዘሎ፣ መኪንኡ ክሳብ ትዕረ ገንዘብ ገለ ግበር በጃኺ ስደድሉ ኢለ ክዛረባ እየ። ንኣቦ ደቡ እውን ከተንብሃልካ እየ ኣጆኻ። ኣታ ሓፍቲ ማለት ደኣ ከምዚ እኮ እያ። ሚንታ ሓፍቲ፣ እዚኣ ኣሐጉስኒ ጥራይ። እንታይ ደኣ ንሸዊት መሓዛይ ከኣ ብተስፋ እናገበርካ ከምዚኣ ጌርካ ኣቃንያ። ንሕና ሓራሙ ካብ ኩንታል ጣፍ ኬፋት ዘለዎ ከላም ከም ዘስድዓና ከይትዝንግዕ። ከምዚ ምሽ ኣለካ፣ ከምዚ ሰናይት ሓፍተይ 10,000 ክሰደልካ ኢላትኒ ኣላ። ቅኒ ኢለ ድማ ኣቦ ዶም ክድውለልካ ኢልኒ ኣሎ እንዳበልካ ተስፋ ቃንያ እምበር። ሸዊት መሓዛይ ደኣ ጉርሽ ኢላ ጉርሽ ከይተብለካ። ንበዓል ንዓኺ እንዳ እወ፣ ንበዓል ሄለን ግን ኣይመስለንን። ምሽ? ሸዊት እኮ እሞ ከማይ እምበር ከም ሄለን ኣይኮነትን። ብጉርሽ ንነፍር፣ ሓደ ዓይነት ሕብሪ ዘለና ኣዕዋፍ ምዃንና ደጋጊመ ነጊረካ እየ። ዋይ ትሰምዕ እንዲኻ? እዋይ፣ ኳዕዛ ዝበልኩ ከይተረዳእትኪ። በርዛ ውዕልና መፍረስኪያ ነይርኪ። ተረዲእኒ ኣሎ። ዓርኪ ፊኖ፣ ክዳኑ ባኖ፣ ጅብኡ ግን ቴኖ። ድሕሪ ማይ ናብ በዓቲ ከኣ እብለኪ፣ ስተይ በለ ከይዝሕለኪ። ሰብ ኢሎሞ፣ ሰብ ኢሎሞ። ሕራይ፣ ሕራይ፣ ሰሚዐኪ ኣለኹ። ሰሚዐኪ፣ ሰሚዐኪ። እምባ፣ እንታይ ድርብራብ ነገር ደኣ ኣሎ ደቀይ? እሞ እንታይ ደኣ ኣለይ ዝገብሮ ሕጂ? እንታይ እየ ዝገብሮ ደኣ? ቆልዓ እኽሊ ወዲኤ ትብል ኣላ። ኣስቤዛ እውን የለን። ሓደ ከለቅሓኒ ዝኽእል ዝነበረ ኸኣ ደቦጭ እዩ። ገንዘብ ሃበኒ እንተኢለዮ ኸኣ መሰሓቒኡ ክገብረኒ እዩ። ወይ ጉድ! ዋርድያ? በስመ ኣብ ወልድ መንፈስ ቅዱስ። ዋይ! መንፈስ ሓይታ ክብልዕ እንታ። ይሐው ቅሪ፣ ይሐው ቀዝሒ፣ ሕጂ ኮይኑ እንካ ተሰማዓኒ። ዋይ! ኡፍ። ሰብኣይን ጸሊእክን። ቆልዓ ኸኣ ካባይ ዝገደደት እያ። ሰሪሕኺ መግብና እንተኢለያ ኸኣ ሃጽ ኢላ ክትጠፍእ እያ። ዋይ ኣነ ዓንዳይ፣ ዋይ ኣነ ዓንዳይ፣ ዋይ ኣነ ዓንዳይ። ወይለ፣ እንታይ ኮይነ እየ ኸ? ሰብኣይ እንደ ዝሓሰብክዎ ዝገብር ሰብኣይ። ዝሓሰብክዎ ዝገብር ሰብኣይ እምበሪ። ይገብሮ እምበር ዝሓሰብክዎ ደኣ ዝገብሮ። ክገብራ እየ። ክገብራ እየ። ክገብራ እየ። ክገብራ እየ። እዚኣ ክገብራ ኣለኒ። ሰብ ኢሎሞ፣ ሰብ ኢሎሞ። እንታይ ይበሃል ወደይሲ? መዓስ እዩ ክደውይልካ? ንግሆ ስራሕ ምስ ከፈትኩ፣ ኣንቲ ሽዓ ልበይ ምሉቕ ምስ በለትሲ፣ ምምላስ እኮ እያ ኣብያትኒ። ኣቶ ባባ፣ ሕጂስ የዒንቱ ፈጺመን ክርኢ ኣይክእላን እየን ማለት ድዩ? ዓዊሩ? ውይ። ዋ፣ ገዛና እንታይ ኣጋጢሙኩም? እንታይ ዘጋጠመ ነገር ኣሎ ድዩ? ንህለኪ ወዲ ሓወቦኻን ደበት ኣዒንቱ ግብ ኢለን ጓለይ። እውይ፣ መን ማለት እዩ? ዘመንፈስ፣ እቲ ተስፋ ዝነበሮ ቆልዓ። ኣቶ ባባ እሞ ደገ ከይዱ ክሕከም ኣይክእልን ድዩ? ኣብ ደገ ደኣ ክሕከም ምተኻእለ እምበር፣ ግን በየናይ ኣጋር ኣሰጋጋር ኮይንዎ። ሕጂ ወደይ ከቢድ ጸገም ኣጋጢምዎ ስለ ዘሎ፣ ርድኣኒ፣ ሓዊ ኩነኒ ኢልኒ። 100,000 ኣለቅሓኒ፣ ኣብ ደገ ክሕከም ይኽእል እዩ፣ ማለይ ሸይጠ ክትክኦ ኢልኒ። እሞ እንታይ ደኣ ኢልካዮ? ዋ፣ እንታይ ክብሎ ደኣ? ኣነ መኪና ሞተር ኣውሪዳ ኣብ ሕማቕ ኩነታት እየ ዘለኹ ኢለዮ። ዋ፣ ኣቶ ባባ፣ ካብ ሓውናስ ማኪና ዓብያትካ? ዋ፣ ማኪና ወላ ንዘንት ዕለት ዘይትጠፍእ። እሞ ነቶም ኣብ ደገ ዘለዉ ደቅና ሓግዝዎ ተበልናዮም ከ? ዋ፣ እስከ ግደፍዎም፣ ንኽንደይ እዮም ክኾኑ? ተደሊኺ ፖስት ጌርኪ ንኹሉ ወዲ ዜጋ ንገርሉ ይተሓገዝ። ዋ፣ እቶም ኣብ ስደት ዘለዉ ዜጋታት ደኣ እሞኒ ንዓበይቲ ነገራት እባ ክንሓቶም? እዚ ኣብ ውሽጥና ዘሎ ባዕልና ንኽእሎ ጉዳይ ከነሸግሮም ጽቡቕ ኣይኮነን። እዛ ጉዳይ እዚኣ ኸኣ ካብ ባባ ኣይትሓልፍን እያ፣ ኣይደልየን እምበር። ዋ። ደቦጭ፣ እዛ ነገር እዚኣ ጽብቕቲ ኣይኮነትን። ዝገበርካ ጌርካ ሓውኻ ሓግዝ። ትሕግዙ ተኾንኩም ደኣ እሞ ንሮቤል ዘይትሕግዙ? ኣብ ዓቢ ጸገም እኳ እዩ ዘሎ። ኣቲ ቆልዓ፣ ስም እዚ ቆልዓ እዚ ኣይትጸውዕለይ ይብለኪ ኣለኹ። ኣቲ ምሳይ ምውዓል ተበልክዎሲ፣ ምስ ጭም ከተውዕለኒ ክብለኒ። ዋ። ደሓን እዛ ማኪና ከኣ ትተዓረ እንታይ ከም ዝገብራ ክርእየኩም እዩ። ዋ፣ እምበኣር ከምኡ ኢልካ? ኢልኒ ወ። ናይ ዊንታን ሮቤልን ጉዳይስ እንድዒ፣ እንድዒ መወዳእቱ ጥራይ የጸብቐሎም። ብዛዕባ ናይ ወድኹም ደኣ እምበር ናተይ ኣይትሸገሩ። ጽባሕ ንግሆ ረድኤት ካባይ ኢኹም ክትጽበዩ። ባዕለይ እየ ክሽርፎ። ወይ፣ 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 ኣቲ ለማናይ ደኣ ክምንጥል እምበር እንታይ ክህብ? ናታ እሞ ግደፎ ደሓነይ። ግደፋ እዚኣ ስቕ ኢላ ሃላው እያ። ደቦጭ፣ ሓዊ ኩነኒ እንዳበለካ ስቕ ኣይትበል። ገለ ነገር ግበር። ሓቂ ኣላ ማማ። ሓወቦይስ መዓስ መዓልቲ እዩ እስከ ሓግዘኒ ኢልካ ዝፈልጥ? ዋ፣ ልማኖ እኳ ዘይፈቱ ካብ ጽፍሩ እንድያ ድራሩ። ንበዓል እዚኣ እኳ ዝሕግዝ ዘለኹ እምበር ሓቅኽን። ማለይ ክሸይጥ እየ ምስ በለንስ እዚ ውሽጠይ እኮ ሓዊ እኮ እዩ ተኣጊድኒ። ሕጂ ዝተረፈ ይትረፍ ኣነ ንሓወይ ክረድኦ እየ። ዓሽ ባቢ ንፉዕ፣ ሕጂ ሐጒስካኒ፣ ከምኣ ጥራይ ግበር። ምሽ፣ ናይ ንዓኹም ጥራይ ክኸውን ዝገብር። ጉርምሪም ኣይትበሊ፣ ጉማሬ። ንወድኹም ገዲፍኩምሲ ወዲ ሓውኹም ክትሕግዙ? ዋ፣ ኣንቲ ቆልዓ፣ ኣንቲ ግደፊ እብለኪ ኣለኹ፣ ደመይ ከይተፍልሕኒ። ግደፊ። እዋ፣ ብኣነ ብኹሎም ደቀይ ተቐሊተ እየ፣ ብኣኽን በዚ ሓውኽን ግን ተዘሚተ እየ። ዘመንፈስ ወዲ ሓወይ ከኣ ወደይ እዩ ክትፈልጢ። ሎሚ ዒንቱ ተድሒኑ ንዓይ ብርክን ኢድን ከም ዝኾነኒ ይፈልጥ እየ። ንስኽን ሓውኽን ግን ዓይነይ ዕዊርኩም፣ ኢደይን ብርከይን ምሕምሻሽ እዩ ሕልምኹም። ደሓን፣ ደሓን፣ ደሓን። ኪዲ ደኣ ኣንቲ ምሩጽ ድንሽ። ዋይ፣ ኣንታ ወደይ ሽኮራዊ ድንሽ ትብሎ ኣቲ ድዩ? ንስዎ ዝኽንዲ ገለ ዝኸውን። ሰብ ኢሎሞ፣ ሰብ ኢሎሞ። ስለ ማርያም፣ ስለ ዓይነ ብርኪ፣ ምስ ዓይነ ብርክኹም ንበሩ። ዋ፣ እንታይ ይገብሩ ኣለዉ? ስለ ማርያም፣ ምስ ዓይነ ብርክኹም ንበሩ፣ ኣሕዋተይ መዓረይ፣ ዘውጻኹሞ ተካኣልኩም። ኣቦይ ዓንደይ፣ ደሓን ዲኹም? ደሓን እየ፣ ደሓን እየ። ሄለን ጓለይ፣ በየን ደኣልኪ ደኣልኪ። ኣንቲ ስቕ ኢልኪ እንድያ፣ ሓደ ሰብ ኣብዚኣ ኣጽንሓለይ ኢሉኒ፣ ከምዚ ዓይነ ስውር እንዲ ክእልካ፣ ሕጂ ንዕኡ ተመሳሲለ ይብሎ። ኣቦኹስ ዝክሮ እንዲ፣ ፈልጦ እንዲ፣ ኣቦኹስ ኣብዚኣ እንዲ ዝውዕል ዓይነ ስውር። ሕጂ ንዕኡ እየ። እዚስ ንዕኡ እንዲ ኣኪበሉ ትርእዮ ኣለኺ፣ እዚ ንዕኡ ኣኪበሉ። ንዕኡ፣ ስቕ ኢሉ ኸኣ ውህልል ውህልል ኢሉ ኸኣ ኣነሲ ክኢለሉ ግዲ ኮይኑ። ንህልኪ። እዋይ ሰብ ኢሎሞሲ፣ ኣንታ ስኽፍ ዘይብል ኣንቲ፣ ስኽፍ ዘይብል፣ ኣጽንሓለይ ኢሉኒ ኣብዚኣ ሰጢሕኒ ክውዕል። እዚስ ንህልኪ መዓት እምበር፣ መዓት ሰልዲ እኮ ኣኪበሉ ኸኣ። እዋይ ጉዳም ርኤ። ከይደ በል እዛ ጓለይ፣ ደሓን፣ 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 ከይደ። እዋ፣ እንታይ ጸገሙ በሃል እዚ? ኣቦይ ዓንደይ ካብ ከምዚ ወዲቖም? ሰብ ኢሎሞ፣ ሰብ ኢሎሞ። ኤቲ ዊንቲ፣ እንታይ ደኣ ትገብሪ ኣለኺ? ስራሕ ዘይብሉ ሰብ ዝገብሮ ንገብር ኣለና ወደይ። በቃ፣ ኩላትናስ ዓዲ ውዒል ኮይና። ከምኡ እያ። ንበዓል ሰኑ ነጊርክዮም ዶ? ምንጋርስ ነጊረየን እየ። ችርስ እስኪ። እሞ መዓስ ክንሰደልኩም ኢና ኢሉ? ዓዲ ውዒል ምስ ኮንኩም ኢና ንሰደልኩም ኢሎም። ዓዲ ውዒል ደኣ ኮይንና ኣለና እንዶ። ከመይ ጌርኪ ዲኺ ነጊርክዮም? ስቕ ኢልካ እዩ ረባ ሓወይ። እቲ ዘመንፈስ። መን እዩ ዘመንፈስ እዚ ኸ? ዋዕ፣ እቲ ወዲ ሓወቦና ተምነዎ። ናይ ዓይኒ ጸገም ኣጋጢምዎ ስለ ዘለሲ። ዋ፣ ንዓናስ ናይ ገንዘብ ጸገም ኣጋጢምና ኣሎ እንዶ። ውይ፣ ኣታ ወድኣኒ እንዶ። ሕጂ ንዕኡ ኢና ንሕግዝ፣ ንስኹም ከኣ ብስሪኹም ተዋጽኡ ኢሎምና። ብስሪኹም? ዋ። ዋ፣ በየናይ ስረ? እንታይ ስረ ኣለና? እንታይ ስረ ኣለና? ሕጂስ ኣይሰዱን እዮም ማለት ድዩ? ረባ ሓወይ፣ ትኽ ኢልካ ናብታ ሄለን ዘማፀትልካ ስራሕ ኪድ እምበር እዛ ጉዳይ ኣብ ኢድና ሓብያትና እያ። ኣታ እንታይ መዓት እዩ? ሕጂ ዳሞ እንታይ ዝገብር? ዋ፣ እንታይ ክትገብር ዳ? ኪድ ስራሕ፣ ንስራሕ። እታ ወያል ታክስኻ መዕረይ ኣብያትና በቃ ኣባኺሳትና እኮ ሕጅስ። እውይ ረቢ ሓወይ፣ መኪና እውን ድሕር ሕጂ ክንደየናይ ከይትሕዛ። ትማሊ ባባ ኣሻፈረኝ እዩ ድብል ነይሩ። ኣሻፈረ? እዋ። ገጢመ ኣለኹ እኳ። ምስኡ ምስ ቁማልን ጭብን ክውዕል እንዲደልዩ ኣይትሕሰቦ ጥራይ በልዮ። ኪድ ባዕልኻ በሎ። ተኪ ተኪ ኣኽለኒ እስካ መበፃፅሒ ትቀየርኒ። ኪዲ ኣነ ከማን ብቐደሙ ምሳኺ ዝቋፀር። ኪድ ጥራይ ስራሕ። ሰብ ኢሎሞ፣ ሰብ ኢሎሞ። ማማ። ሮቤል ወደይ፣ ከመይ ቀኒኻ? ክላ፣ እንታይ ቅነ ኣሎ? ሕማቕ ኣለና ማማ። እህ፣ እንታይ ተረኽበ? ኣቲ ማማ፣ በቃ ብርኩ ውፂና ኢና ኢልኩምሲ ብርከይ እናተሰበርኩ ስቕ ኢልኩም ትርእዩኒ ኣለኹም። ስራሕ ጠጠው ከም ዘበልኩ ትፈልጥ እንዲኻ። እንታይ ይገብር ኣሎ? ከመይ ይኸውን ኣሎ ከማን ኣይትብለን። ከምተን ንፉዓት ኣዴታት በርበረን ሽሮን ኣጥሕና ኢልኪ ደይትበጽሕኒ። ንዓይሲ ሕልበትን እንጣጥዒን ክትበቅለይ ኣንቲ ማማ። ወይለከ መብራት ኣዲኣ እየ። ኣንታ ቆልዓ፣ ስራሕ ጠጠው ካብ ተብል እኳ 2 ወርሒ እምበር 2 ዓመት ኣይገበርካን። እንታይ ኢኻ ክንዲ ዝዓዘፍዘ? እሞ 2 ወርሒ ሙሉእ ከይበልዕ ዝነብር ሰብ ኣሎ ድዩ? ደሓር ከኣ ናብራ ታክሲስታ ከቢድ እዩ። ካብ ኢድካ ናብ ኣፍካ እዩ። እተን ዝነበራ ንገንዘብ ከኣ ባባ መዐረዪ ገለ ኢሉ ኩለን ወሲድወን እዩ። ስለዚ ኣነ ሕማቕ ኣለኹ ገለ ግበርኒ። ኣንታ ተሓሚቅካ ደኣ ሕማቕ ክትህሉ ኢኻ እምበር እንታይ ደሊኻ? ዋ፣ ኣታ ቁሩብ ዓመታት ሰሪሕካስ ብዘይተረፍ ክትተርፍ? እሞ ትሰርሕ ኣይነበርካን። ስቕ ኢልካ ኢኻ ኣብ ጽርግያ ተገቲርካ፣ መፍትሒ ናይ መኪና ሒዝካ ኣብ ኢድካ ተዘውር ነርካ ከምዚ እናበልካ። እዚ እዩ ነይሩ ስራሕካ። ኣቲ ማማ ዘረባ እሞ ጽናሕ። ሕጂ እዛ ጓል ሰብ ከይትኽዕበና፣ በጃኺ ገለ ግበርኒ ስተርኒ። ብምንታይ ክሰትረካ? ገለ ገንዘብ ሃብና መቃነይ ዝኸውን። ወሪድኒ። ኣነ ደኣ ገንዘብ ካበይ ከምጽኣልካ? ኣቦኻ ዝሃበኒ ካዊነ ዝኸይድ ዘለኹ። ገንዘብ የብልክን? የብለይ። ማነ ደኣ ሕጂ እንታይ ይኹን? እንድዒ። ንሸዊተይ ሓስየ ድየ ተለቂሐ ክሳብ ሕጂ ኣጻኒሐያ። ካብ ጽባሕ ንጎ ግን ሓዳር የለ ገለ የለ፣ ዋላ ኩሉ ብትንትን ይበል። ኣንታ ቆልዓ ህድእ እንደ በል። እንታይ ኢኻ ሃተፍተፍ ትብል? ዘሕመካ እዩ ዝጎየካን ዘሳጎካን ዘሎ። ደሓን፣ ንባባ ኸኣ ፈሊጠዮ ኣለኹ። እታ ታክሲ ምስ ተዓረየት ንኻልእ ሰብ እንዲ ክባ ደልዩ ዘሎ፣ ደሓን ፈሊጠዮ ኣለኹ። ምዃን ደይ ኩላትኩም ስድራ ኣንጻረይ ተዓጢቕኩም ዘለኹም። ናይ ምስኩማልን ጭብን ዝውዕል ንብረትን ገንዘብ እንዳእታ ክገብረልካ። ኪድ ደኣ፣ ኪድ ካልእ ካድለ ዝወደይ ናይ ካልእ ሕሸካ። ኣታ ዓመታት ሰሪሕካ ኣብ ምዕራይ ጥራሕ ዘብቅዕ ተኾይኑ ገንዘብ ካልኣታ ክትገብረልካ ኣይተድልየካን እዩ። እሞ እቲ ማማ ሕስብ እሞ ኣብልዮ። ኣነ ዝመስል ወድኽሲ ምስ ጭብን ቁማልን ክውዕል እወሓጠልኪ ዶ ኸስኺ? እምበኣር ኣብ ቅድመይ ከኣ ደጊምካዮ። ደቦጨይ ዝኣክል ሰብኣይ ሰብኡት ከምኡ ዘይበለስ ንስኻ? ክትፈልጥ ከኣ ኩልኹም ደቅና መመላእታ ፍቕርና ደኣ እምበር ክሳዕ መወዳእታ ኣናበርትና ኣይኮንኩምን። ስለዚ በቦኻ ከይትመጸኒ ተጠንቀቕ። ወይለከ ናይ ምንታይ ጽጋብ እዩ ዝኸ? ኦ፣ በቃ ሕጂ ማማ በቃ ገለ ግበርኒ። መሕደሪ ዝኾን ገንዘብ ረኣይለይ። ደሓን ወደይ። ላም ሓዊ ወለደት ኮይነኒ እምበሪ ኣይግባኣካን እዩ ነይሩ። እንታይ እሞ ገብር? እንካ። ኣይ፣ እዚኣ ደኣ ትኣክል ዶ ኢልክያ እቲ ማማ? ዘይትኣክል ተኾይና ደኣ ምለሳ። ሽዱድ። ወለድ። ከይደ በሊ። ኪድ ሕራይ። ኣብ ገዛና ምሳሕ ከሎ ግን ተመሳሒ ክትብሊ ነይርኪ። ዋይ ተዘይብልካ ከፍእ። ኩሉ ሰብ ባይ ዝድንድነካ። ከይደ። ኣንታ ቆልዓ፣ ተጸበ ኣሕዋትካ ክመጹ እዮም፣ ምስ ኣሕዋትካ ትምሳሕ። ኣን ንሸዊተይ እባ ከብጽሓላ። ብኻ ንሸዊተይ ሒዘያ መጽየ። እዛ 100ስ ንድራርና ምኾነት ነይራ። ከይደ። ኣታ ወደይ፣ ዋላ ምሸት ተተሓሒዝኩም ምጹ። ህኮት ደኣ በሃል። እንታይ ዝበልዎ ሕመቕ እዩ ጓለይ እዚ። ሰብ ኢሎሞ፣ ሰብ ኢሎሞ። ስለ ማርያም፣ ስለ ዓይነ ብርኪ፣ ምስ ዓይነ ብርክኹም ንበሩ። ዘውጻኹም በተካኣልኩም ብብርሃን ጸልሚት ንብራ ከይጠልምኒ ኣሕዋተይ መዓረይ። ማርያም። ዋ። ኣባ ዓንዳይ ይመስሉ። ኣንታ ኣባ ዓንዳይ ድያ ደኣ እዚኣ? ኣባ ዓንዳይ እንድዮም እዚኦም ደኣ። እውይ! ኣቢ ዓንዳይ ካብ ከምዚ ወዲቑ? እዋይ ተዋሪደ። ኣንታ እዛ ስድራ ንዓይ ንምስላይ ንዓይ ንምክታል እያ መስለን ተዋፊራ። ዋ፣ ኣታ መዓት ፋካ ኢኻ ተቓጢባ ዘላ። ካብዚአን ዝፍርቀን ገላ ክገብር ኣለኒ። ኣቢ ዓንዳይ። ወዲ ሓወይ፣ ደሓን ዶ ቀኒኻ? ከመይ ቀኒኻ? ደሓን ዶ ቀኒኻ? ደሓን ዲኹም ደኣ ዘይኣመልኩም? ኣብ ዘይቦታኹም ኮፍ ኢልኩም። ስቕ ኢለ ሰብ ኣብዚኣ ጽበ ኣለኹ፣ ኣብዚኣ ሓደ ሰብ ክመጸካ ኢሉኒሲ። ከመይ ቀኒኻ? ደሓን ዶ ቀኒኹም? ደሓን ኢና፣ እግዚኣብሔር ይመስገን። ሃየ። ወረገ እንቋዕ ጽቡቕ ረኸብኩኹም። እሂ፣ ናይ ደሓን ዲኻ? ኣብዛ ኣታ ውሽጢ ሃገር እንድየ ጸኒሐ ግብሪ ክኸፍል። እወ። ሕጂ ቁሩብ ገንዘብ ተጎዲልኒ። ተለኩም እንዶ ሃቡኒ ክበኩም። ክንደይ? ሓታ ካሸር ከኣስ ቅልጥፍ ኢልካ ምጻእ ከይዓጸና ከለና ኢላትኒ። ክንደይ ዝኸውን ገንዘብ ደኣ ደሊኻ ደኣ? ክንደይ ገንዘብ ደኣ ወደይ? ደሓን እዩ፣ 500 ናቕፋ እዩ። 500? ወ፣ ደሓር ከኣ እኮ መሊኤ ክበኩም። ወ። መሊእኻ ኢኻ ክትበኒ? እንታይ ደኣ? ደሓን በል። ሽርፍ ወዲ ሽርፍ ከይኮነካ እምበር ደሓን እበካ። ደሓን እንታይ ጸገም ኣለዎ? ባዕሎም ጠቕልልዎ። እረ። እንካ እሞ እዚአን 20 ቅርሺ እየን፣ እዚአን ትርእየን ዘለኻ። እስኪ። 20 ቅርሺ እየን፣ እንካ። እዚአን 20 እየን። ቀልጥፍ ኢልኩም ሃቡኒ። እዚአን ከኣ ኣርባዕተን ሰማንያን። እዚአን ከኣ ኣርባዕተን ሰማንያን እንካ። ሕራይ፣ 20 ዶ ኮይነን ኣልካ? እወ፣ እወ፣ ርእየ። እዚአን ከኣ ኣርባዕተን ሰማንያን። እወ። ሕራይ ዝወደይ። ሕራይ። ግን ከምታ ዝበልካያ ምስ ወለዱ ኢኻ ትመልሰን። ኣብ ርእሲኡ 300 ወሲኸ ብባባ ገይረ ክሰደልኩም። ሕራይ፣ ከደ ሕራይ። ቢዓንዳይ፣ ከደ ቢዓንዳይ። ሕራይ፣ ኣታ ንስኻትኩም ሲ ብሩኻት ነይርኩም፣ ትቦኹም ደኣ እምበሪ ብሩኻት ነይርኩም። ዋይ፣ ኣንታ ዋሪድኒ ነይሩ፣ ውርደተኛ። እዚኣ ስግደብ ስራሕ ኣይኮነትን። ኣዳ። ኣብዚኣ ኣቋራጭ ስራሕ ከላስ ዋርድያ፣ ወዲ ዋርድያ። ስለ ማርያም፣ ስለ ዓይነ ብርኪ፣ ምስ ዓይነ ብርክኹም ንበሩ፣ ዘውጻኹሞ ተካኣልኩም። ብብርሃኑ ጸልሚትኒ ኣሕዋተይ፣ ኣብራኸይ ጠሊምኒ። ኣይ፣ እንታይ ሕጂ ሰወር ዝብል ኣለኻ? ሰብ ኢሎሞ፣ ሰብ ኢሎሞ። ሄሉ መቀረት፣ ክብረት፣ ናይ ገዛና ዝበለጸት ፍጥረት። ናይ ደሓን ደላ እዛ ምቅብጣር። ገለ ደሊና ንኸውን። እሞ እንታይ ክንሰምዓክን? ኣቲ ሄሉ ሓፍተይ፣ ጽባሕ ምስ ጀምዓ ይቆጸር ኣለኒ። ሕጅስ ቁሩብ ፋካ ክተለቅሕ ንደሊ። ገንዘብ ከለቅሓኪ ደሊኽን? እወ። መለቃሕኩኺ ነይረ፣ ግን ወላ እውን ውሕስነት ዘለዎ ስራሕ ስለ ዘይብልክሲ፣ መዓስ ክትመልስለይ ኢለ እየ እሞ ከለቅሓኪ። ሓደ ኣፊቱ ሃብኒ ኢልኪ እንድሕር ለሚንክኒ ግን፣ ደንጊጸ ቁሩብ ተሃብኩኺ። ኣህ! ወይ ኣነስ እንታይ ክገብር እየ ተፈጢረ? ካብ ዘለኽዎ ሞት ምሓሸኒ ነይሩ። ኣቲ ዊንታ ሓፍተይ፣ እንታይ ተንጸርጽሪ ከምኡ ጌርኪ? ኣነ እኮ ክትነፍዒ ኢለ እየ። ወይ ኣነ። ኣቲ ሄሉ ሓፍተይ፣ ልብኺ እባ ሃብኒ። ዊንቲ፣ ንስራሕ ልቢ ዘይኮነ ተበግሶ እዩ ዘድሊ። ስራሕ ክጅምር ኢለ እኮ እሞ ብገሴ። ግን ጀምዓይ ከምዚ ዓይነት ስራሕ ጀሚራ ኢሎም ከይሕጭጩለይ ከኣ እፈርሕ። እቶም ከይሕጭጩልኪ ትፈርሕዮም፣ ከይትሕጭጭሎም ስለ ዝፈርሑ እዮም። ካባኺ ዝኸፍኡ ናብራ ከም ዘሕልፉ ድማ ፍለጢ። ዊንታ ሓፍተይ፣ ሰብ ኣብ ቀዳማይ መዓልቲ ይላገጸልካ ኸውን። ኣብ ካልኣይ መዓልቲ ድማ ትማሊ እንድያ ስራሕ ጀሚራ ኢሉ ይዛረበልካ። ኣብ ሳልሳይ መዓልቲ ብዛዕባኻ ምዝራብ የቋርጽ። ኣብ ራብዓይ መዓልቲ ድማ የድንቐካ። ኣብ ሓምሻይ መዓልቲ ድማ ብዛዕባኻ ምዝራብ ገዲፉ ብዛዕባ ነብሱ ክሓስብ ይጅምር። ስለዚ ንስኺ ትብዕ ኢልኪ ጥራይ ውሳነኺ ግበሪ። እንዶይ፣ ኣምላኽ ይሓግዘኒ። ኣጆኺ፣ ሕጂ ክንደይ ክደሊኺ ክህበኪ እሞኒ? ደሓን ግደፍዮ ደልኒ። ሰብ ኢሎሞ፣ ሰብ ኢሎሞ። ኣንታ ከመይ ዝመሰለኹም ስድራ ኢኹም? እቲ ወድኻስ 500 ተለቂሑስ ጠፊኡ ጠሊምኒ። 500 ተለቂሑ። 500? ወ፣ ብለካ እንድየ ዘለኹ። ከመይ ኣቢሉ ደኣ ወደይ ኢድካ ተፈቲሑልካ? እታ ኣነ ላገጻ ኣለኹ። 300 ወሲኸ ክበካ ኢልኒ ንሕልካ ተሰዊሩ። ወይለይ፣ መሓረጣ እዩ። ደለ ይኹን፣ ባዕሉ ፈልጥ። ዋ። ኢለከ ዘይሰምዖ ዘይብለይ። ደውለሉ ደኣ። ሄሎ፣ ስማዕ እስከታ። ካብ ኣቦኻ ኣንዳይስ ገንዘብ ተለቂሕኻ? እ? ወለድካ ጥራይ ቁጸር በሎ። ኣህ፣ ኣንታ ርጉም ውላድ። ጽናሕ። ኢለካ እንዴ፣ ኣነ ዳ ወለደ ይጽብጽብ። ዕዳ ምስ በዝሐ ኸኣ እታ ታክሲ ውንና። እ? ታክሲ ክትውንና? እ? ናይ እንዳ መን ታክሲ ኢልካ ክትውንና? በል ደሓን ምጻእ እሞ ብጫ ሕብሪ ለኽየ ኸኣ፣ ታክሲ ከምስለካ እየ። ጽናሕ ኣንታ መሕፈር። ዋ፣ ኣነ ዳ እንታይ ገይረ? ስማዕ፣ ስማዕ፣ ክንዲ ዘለቃሕኩ። ባዕልኻ ትፈልጥ እብለካ ኣለኹ። ኣነ ዘይጽቡቕ ዜና ኸኣ ሰሚዐልካ ኣለኹ። ጽናሕ፣ እስኻ ጠባይካ ክሳብ ተመሓይሽ ናባይ ከይትቐርብ እብለካ ኣለኹ። እወ፣ እንታይ ኾንካ? ስማዕ፣ ኣታ ንቆልዑ ከተለቅሕ። ወይለ፣ ኣንታ ጸገምኩም ፈትሕ ኢለ፣ ወይለ፣ ጽጉማት። ወይ፣ ጽጉማት። ወይለ፣ መን ኣንታ ጽጉማት? ተመሊስካ ዲኻ? ጽጉማት ክትብል? ጸጎጎ ባእኻ። ሰብ ኢሎሞ፣ ሰብ ኢሎሞ። ሄሎ ተምነዎ። ደሓን ዶ ቀኒኻ? ኣንታ ከመይ ኮይኑ እዚ ቆልዓ? ኣይሓሾን። ዋይ ወደይ፣ እሞ ቃንዛ በርቲዕዎ ኢልካዮ። እንታይ ክግበር ኢልካዮ ኢኻ? በል ደሓን። ኣጆኻ። ኣነ 100,000 ክሕግዘካ እየ ኣጆኻ። እወ ኣጆኻ፣ ድፍን ከብለካ እየ ኣጆኻ። ዋ። ወይለይ፣ ንዓይሲ ኣይወደይ እንዲ ግዲ። በቃ ደሓን ኣብቲ ትኸዶ ሕክምና ኸኣ ነቶም ደቀይ ነጊረዮም ኣለኹ፣ ኣለይ መለይ ክብሉኻ እዮም ኣጆኻ ዝሓወይ። ኣንታ ኣጆኻ እንዶ ኣምላኽ ጥራይ ኣመስግን። ወ፣ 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 ደሓን ኣምላኽ ኣሎ ወ። ዋ፣ ክሓዊ እንድዩ። በቃ ቻው፣ ቻው፣ ቻው ዝሓወይ፣ ኣጆኻ። ሰብ ኢሎሞ፣ ሰብ ኢሎሞ። እዋይ፣ ሕጂ ጽቡቕ ጌርካ ዶ ወጺ? ሕውነት ደኣ እንታይ ድዩ ትርጉሙ? እወ ባቤ፣ ኣኹርዕ ኣቢልካና ልብና ብሓጎስ ምልእ ኣቢልካዮ በቃ። ሰናይት ጓለይ ብታሕጓስ ክትጠርጥ፣ ክትጠርጥ እያ ደልያ ክትጠርጥ። ኣይደዊላትለይ እንድያ? እ? ባቢ፣ ኣጆኻ ናይዚ ኩሉ ጌርካዮ ዘለኻ ክኽሕሰካ እየ ኢላትኒ። ኣነ ኸኣ ገለ ስም እንተኾነኒሲ ኣብዛ ጉዳይ እዚኣ ወላ ሓንቲ ሓገዝኪ ኣይደልን እየ ኢለያ። ኣሰይ! እዋ፣ እምበርከ፣ ኣቲ ንጸረፍተይ፣ ንጸረፍተይ እኳ ዝሕግዝ ዘለኹ፣ ዘዕቢ ዘለኹ፣ ናይ ሮቤል ከኣ ደሓን፣ ደሓን። ከመይ ዝኣመሰለ ህርኩት ሰራሕተኛ እየ ረኺበ ዘለኹ። ኣንቲ ዘይፈልጦ ገንዘብ እኮ እዩ ሒዝለይ ዝመጽእ ዘሎ። እ? ካብ ውላድካስ ጓና ክበልጽ? ኣንታ ወረ ደሃይ ኣጥፊኡ፣ ገለ ደኣ ኮይኑ ይኹን። ኣንታ ደወጨይ፣ ምዒድካ መኺርካ እንደ ብዛ ስርሑ ምለሶ። ኣብ ሕማቕ ከይወድቕ በጃኹም። በጃኺ ኢለኪ እስከ ማማ ስቕ በሊ። ባባ፣ ስራሕ ክብረት ዝህብ ክብሪ ምዃኑ ከይተረድኦ ኣብ እግርኻ ተደፊኡ ክልምን ኣለዎ። ይስሓና ዳባ ስቕ ጥራይ በል። እወ፣ ወረ እብታ እንዳ ቀምቃማይ መጺኡ ከይቀምቀመሲ ዘበት። ሎሚ ዘበት፣ ጽባሕ ዘበት፣ ዘንተ እለት ዘበት ትብል ኣለኹ ኣነ ደቦጭ ኣነ። እዋይ፣ ኣንታ ደቦጭ ኣነስ እንድዒ ተሰኪፈ ይስከፍ ኣለኹ። ኣታ እንዳ ደቦጭ ደሓን ዶ ውዒልኩም? ኣባ ዕንዳይ። ዋ፣ ደሓን ዶ ውዒልኩም? ንዓስኪ ኮፈል፣ ንዓ ኮፈል እስኪ፣ ንዓስኪ ኮፈል። እንታይ ደኣ ኾንካ ደው ኢለልካ ምቕባል ኣቢኻኒ ደኣ? ኮሪኻ ዲኻ በታ ናይ ባእሞይ? ስቕ ኢለ፣ ስቕ ኢለ እምበር ክስታይ ከምዚ እንታይ ይበሃል ወደይ፣ እንታይ ሕሳብ ኣይነበራን መስለን። ወይለ፣ እሞ ንምንታይ ዘይትቕበለኒ እምበር መዓስ ደውለለይ ኢለካ? ዶ እንደ ከምታ ድዩ ዝኸውን ዘሎ? ዓንዳይ ደሓን ዲኻ? ጽቡቕ የለኻን። እቲ ወድኹም ድዩ ጉድ ገይርና ኸኣ ኣታ ስቕ እንደ በል ንሱ ደኣ ነጊርካኒ እንዲኻ። ንዓና ኸኣ ኣባ ክነግረና? እንታይ ጉድ እዩ እንታ ዓንዳይ? እወይ ኣነ፣ እወይ ኣነ ካብታ ዝፈራሕክዋ ጥራሕ እየ። እወይ ኣነ ካብታ ዝፈራሕክዋ ከይወጻኹ። ኣንታ እንታይ ጉድ እዩ ገይሩ? ኣብዛ ኣታ ውሽጢ ሃገር እንድየ ጸኒሐ ግብሪ ክኸፍል። እወ። ሕጂ ቁሩብ ገንዘብ ተጎዲልኒ። ተለኩም እንዶ ሃቡኒ ክበኩም። ክንደይ? ሓታ ካሸር ከኣስ ቅልጥፍ ኢልካ ምጻእ ከይዓጸና ከለና ኢላትኒ። ክንደይ ዝኸውን ገንዘብ ደኣ ደሊኻ ደኣ ክንደይ ገንዘብ ደኣ ወደይ? ደሓን እዩ፣ 500 ናቕፋ እዩ። 500? ወ፣ ደሓር ከኣ እኮ መሊኤ ክበኩም። ወ። መሊእኻ ኢኻ ክትበኒ? እንታይ ደኣ? ወድሓን በል። ሽሩፍ ወዲ ሽሩፍ ከይኮነካ እምበር ድሓን በቃ። ድሓን እንታይ ጸገም ኣለዎ? ባዕሎም መጠቕልልዎ። እረ። መልኪ ገንዘብ ወሲዱ ኣሉ ኢልኒ። እውይ! ካባኹምስ ገንዘብ ወሲዱ? ወሲድወ። እሞ ሕጂ ንዓና እንታይ ትብለና ኣለኻ? ኪድ ክሰሶ። ኣይ፣ ኣንታ ደቦጭ ሓወይ፣ ወደይ ዶ ክኸስስ ኢለ እምበሪ ንህልካ ኣምላኽ ብርእዮ ቀጺዐኒ። ናይ ኢደይ ሂብኒ፣ ናይ ኢደይ። ዘረባኻ ከይሰምዕ እዛ ኩላ ወዲቐ። ከመይ? እቲ ገንዘብ ካበይ ድምጽየ? እንድዒ፣ ሰሪቕካያ ዲኻ? እንታይ ክሰርቆ ደኣ፣ ከምኡ እኳ ምሓሸ። ኣብ ጎደና ተሰጢሐ፣ ስለ ማርያም ኢለ ዘንጠረቐብክዎ ገንዘብ እዩ። በስመ ኣብ ወወልድ ወመንፈስ ቅዱስ። ግዳም ወጺኻ? ወጽየ። ጉልባብካ ቀሊዕኻ? ቀሊዐ፣ እንታይ ደኣ ክገብር? ለሚንካ? ለሚነወ። እሞ ተኺቦምልካ? ኣንታ ተኺቦምለይ ወ። በስመ ኣብ ወወልድ ወመንፈስ ቅዱስ። ኣታ ዋርድያ፣ ስራሕ ዋርድያ ገዲፍካስ እምበኣር ጉልባብካ ቀሊዕኻ። ኣነ እኮ ኣይኣመንኩን እምበር ሰሚዐ እኮ ነይረ። እንታይ? ብእንግሊሽ ክትልምን። እንታይ ድየ ክብለካ ጸኒሑ ክትልምን? ለማኒ። ዓንዳይ ተጋጊኻ። ሕማቕ መዓልቲ ውዒልካ። ለሚንካስ ከመይስካ ከተለቅሕ? ዋይ ግብሪ። ኣነ እኮ ነቲ ነገሩ ምዝራብ ጸሊኤዮ እምበር፣ ብዓይነይ ኣብ ጽርግያ ኮይኖም ክልምኑ ርእየዮም እየ። እዋይ። ዋይ! ኣታ ሕጂ እስኻሲ ኮይንካ ለማኒ ኮይንካ ማለት ድዩ? ኣይከውንን፣ ኣይከውንን። ኣንታ ደቦጭ ዓርከይ፣ ጓህሪ እኮ እየ ዝበልዕ ዘለኹ። ሕጂሲ ደጊምካ ዕድል ተሂብካንስ፣ እታ ኣምጺኻለይ ዝነበርካ ስራሕ ትሕሸኒ። እታ ዋርድያ? እወ። ክትሰርሓ ኢኻ? እወ። ትኽእላ ኢኻ? ይኽእላ። ትሓድራ ኢኻ? ይሓድራ። ትውዕላ ኢኻ? ይውዕላ። ግርም፣ ሕጂ ግርም ዝዓርከይ። ኣነ ኸኣ ካብ ዓርኪ ለማኒ ምባል ይድሕን። ሕጂ ናይ ሮቤል ወደይ ጉዳይ ባዕልና ክንሓልፎ ኢና። ኣጆኻ፣ ንመን ደኣ እሞ ክንበካ? መሃየ ሕራይ ሃቡኒ። እዋይ ኣመል ምስ መግነዝ፣ ደሓር ክንበካ ኢና፣ ስቕ በል። እንታይ ሱስ ደሓር እንዳበለ እንድዩ ወሲድወን ዘሎ? ዋይ። ዋ። ሰብ ኢሎሞ፣ ሰብ ኢሎሞ። ኣስከታ፣ ኣስከታ፣ ኣንበሳ! ክብልካ ቀኒኻ ኣንታ ደቦጭ ዓርከይ። ኣንታ ደሓን ዲኻ? እንህናልካ፣ እግዚኣብሔር ይመስገን። ዋ፣ ግርም። እሞ ንዓምኻ ዶ ከፍቅደልካ? ዋ፣ ኣብታ እንዳ ሜስ ወሲደ ክጋብዘካ ክዕድለካ። ኣይ፣ ኣብ ቅድሚ ስራሕ ኣይትጽናሕ እዩ። ኪዳ፣ ኪዳ፣ ኪዳ። ስራሐይ ወይ ምስ ወዳእኹ ባዕለይ ክድውለልካ እየ። ደሞዝ ከኣ ወሲደ ኣለኹ ባዕለይ፣ ናይ ዝሓለፍካዮ ኩሉ ባዕለይ ሎሚ ሓደ ሓደ ክብለካ እየ። ግርም በል፣ እንቋዕ ናብ ከምዚ ኣብቅዓካ። ኩሉ ንስራሕ ምስ ሰመረ፣ እወ። ንህቢ ምስ መዓረ፣ ይሃበና እምበረ ኢሎሞ እኮ እዮም ኣታ። ኣሜን፣ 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 ኣሜን። ኪድ በል፣ ኪድ በል፣ ኪድ በል፣ ኣንበሳ ኪድ በል። ሓወይ። ሎሚ ምስ ተፈደስኩ ባዕለይ ሓደ ሓደ ክብለካ እየ ሎሚ። ደሞዝ ወሲደ ኣለኹ። ደቦጭ ዓርከይ፣ ክብረተይ እንዲ እንታዚ። ሰብ ኢሎሞ፣ ሰብ ኢሎሞ። ባባ፣ ይቕረ በለለይ። እንታይ ኾንካ? ተስእ እሞ፣ ተስእ፣ ተስእ፣ ተስእ። እንታይ ኢኻ ኾንካ? ባባ፣ ይተሓዘለይ። ባዕለይ ኣብ ሓደጋ ወዲቐ። እሞ እንታይ ኢኻ ደሊኻ? ኣታ ባባ፣ ጨኪንካለይ ዲኻ? ኣነ ወድኻ ከለኹስ ታክሲ ንጓና ክትባ? መን እዩ ጓና? ስራሕ ዝፈቱ እሙን ሰብ ዘይናቱ ዘይደልስ ጓና ክትብሎ? ክትፈልጥ ንስኻ ኢኻ ንዓይ ጓና። ታክስኻ ዋናኣ ረኺበ ኣኸለ። እሞ እታ ባባ? እንታይ እንታይ እሞ? እሞ ኣብዚ ዶ ዋላ ምሳኻ ክሰርሕ? እንታይ ኢልካ? ኣብዚ ምሳኻ ክሰርሕ። ምሳይ ኣብዚ ክትሰርሕ? እወ፣ ብዘይ ስራሕ ህይወት ዝበሃል የለን። ኩሉ ተረዲእኒ። ሮቤልስ ምሳይ ክትሰርሕ ደሊኻ? እወ፣ እታ ባባ። ሕጂ ወደይ ኮይንካ። ስማዕ፣ ሮቤል ወደይ፣ ረሳሓት ኣእዳው እምበር ጽሩያት ኣእዳው ጽሩይ ገንዘብ ኣየምጽኣን እየን። ሕጂ ኸኣ ኩሉ በደልካ ደምሲሰዮ እየ። ኣብዚ ትካል እዚ ምስ ኣሐጎስካኒ፣ ናይ ስራሕ መንፈስካ ምስ ተመልሰ ኸኣ፣ እታ ታክሲ ክመልሰልካ እየ፣ ክበካ እየ። ና፣ ና፣ ፎቶ። ባባ፣ ባባ። ሰብ ኢሎሞ፣ ሰብ ኢሎሞ። ኣንታ ሮቤል ወደይ፣ ንስኻስ ካብ ኣቦኻ ዓንዳይ ክትልቃሕ ተበሪሂካ? ኣቲ ስቕ እንደ በሊ፣ ንሱ ደኣ ተዘራሪብናሉ እንዲና። ሓቃ ኣላ ማማ። ተመሊሰ ክሓስቦ ከለኹ እኳ ስንብድ እየ ዝብል። እምበር ዶ ኣነ እየ ገይረዮ እኮ እየ ዝብል። ማማ፣ ንመዓልቲ ስሕተት የለኹን በላ እኮ ዝበሃል። ረቢ ሓወይ ከኣ ሕጂ ከመይ ዝበለ ዕጡቕ ሰብኣይ እዩ ኮይኑ ዘሎ። ሰብኣይን ፈረቓን እምበር፣ ኣንቲ ከመይ ድዩ ክነፍዕ ጉዳም ኮይኑ ዘሎ? ኣቤት እባ ክቕምቅም ከሎ ተትርእዮ፣ ንሱን ጽፈቱን። እዛ ኩላ ተቐምቃማይ ኮብ ገዛና እያ። እቶም ታክሲስታ ኸ ብምልኦም ኣብኣ። ኣሰይ ተመስገን። እዛነይ እንቋዕ ነዚ ጥዑም ብስራት ሰምዓ። ከመይ ውዒልኩም ገዛና? መርሓባ ዓዲ ሙሉእ። እንታይ ደኣ ስራሕ የለን ድዩ ተኣኻኺብኩም? ካብዛ ዳፑቲክ ኢልኪ ስራሕ ትጅምሪ እኮ ዝኾነ ሰብ ኮፍ ክብል ኣይትደልይን ኢኺ ዘለኺ። ከመይ ደኣ? ኣብ ውሽጢ ዓደይ ኣሜሪካ ከለኒ እየ ዓዲ ጓና ዝጥምት ነይረ። ካብ ደሞዘይ ወጻኢ ኣብ ወርሒ 2000 ቲፕ እኮ እየ ዝረክብ ዘለኹ። 2000 ቲፕ? እዋ። ፖው! ኣንቲ ምትኳኒ፣ እዚ ኩሉ ገንዘብ ደኣ እንታይ ትገብርዮ ኣለኺ? መን መደብ ኣለዎ ማማ መዓረይ? ገንዘብ መዓስ ይርከብ? ብንእሽተኻ። ዘይትሕዞ ደኣ። በየናይ ልብኻ? መዓስ ከይድለ? ምስ ዓበኻ። ዘይትእክቦ ደኣ። በየናይ ሓይልኻ? በሉ ስምዑ፣ ግዜ ከለካ ግዜ ኣይትጸበ እንድዩ። ንስራሕ ነኽብር እሞ ብስራሕ ከኣ ንኽበር።